Sona dede salame, lagenga dede salame, ritri dede salame, lagenga dede salame. ባኮ ሽጋላ ማስቲካ ማይ ዝሓግለሲኒ ባሽኮቲ። ባኮ ሽጋላ ማስቲካ ማይ ዝሓግለሲኒ ባሽኮቲ። ብዘይ ምቁራጽ ብኣድራጋ ክውርውሮም ካብ ጸንሐ ኣስማት ሸቐጣቱ ንፋሱ ክሕብስ ሓንሳብ ደው በለ። ዕድሚኡ ክንደይ ይኸውን? ፈዚዘ እናጠመትክዎ ነብሰይ ሓተትኩ። "መን ሽምካ? ማስቲካ ትደሊ?" ናባይ ቀረበ። "እዚ ህፃን ካብ ዕድሚኡ ዝዓቢ ናይ ንግዲ ተመክሮ ኣለዎ ማለት እዩ" በልኩ። ወላ እኳ ቅድሚ ፍርቂ ሰዓት ኣቢለ ዝገዛእክዋ ባኮ ሽጋራ እንተነበረትኒ፣ ነቲ ህፃን ንምሕጓስ መተባብዒ እውን ንክኾኖ ንዘየድልየኒ ሽጋራ ክሕንሸሉ ወሰንኩ። "ማንቸስተር ክንደይ ንባኮ?" ሕቶይ ከይወዳእኩ ካብ ኣፈይ ቆሊቡ፣ "30 ቅርሺ" በለኒ። ዕድሚኡ ካብ 5 ዓመት ዝሓልፍ ኣይመስልን። ኣጻብዕቲ ኣእዳዉ ከም ዘይረኣያ ዝገበረ እጅገ ክዳኑ ግርም መሐበሲ ኣፍንጫ ከም ዝኾነ ኣይጠራጥርን። ሓንቲ ኢዱ ሸቐጣ ሸቐጦ ዝሓዘት ባኮ ክሓቕፈላ እንከሎ፣ በታ ዝተረፈት ነጻ ኢዱ ጸጸኒሑ ብእጅጉ ኣፍንጭኡ ይሕብስ። 100 ናቕፋ ኣውፂአ ሃብክዎ። "እዚኣ እንተሂበካ ክንደይ ትመልሰለይ?" "ጽናሕ።" ባኩኡ ናብ መሬት ኣውሪዱ፣ ነታ ዝሃብክዎ ጥቕልልቲ 100 ናቕፋ ኣብ ጅቡኡ ድሕሪ ምእታው ብኣጻብዑ ክቖጽር ጀመረ። "ክሳብ 100 ድዩ ክቖጽር?" ኢለ ብምሕሳብ ሰሓቕኩ። ሰለስተ ኣርባዕተ ግዜ ዝኸውን ተተመላሊሱ ድሕሪ ምቑጻር ስለ ዝተደናገሮ፣ "እዚኣ እንተሂብካኒ ክንደይ ይመልሰልካ?" "ክንደይ?" በልክዎ ክዛረቦ ብምድላይ። "ብዙሕ።" ሕጂ እውን ከም ኣመሉ ቅልጥፍ ኢሉ ዝሓተትክዎ ገዲፉ መለሰለይ። "ምሳይ እሞ ንዓናይ?" በለኒ። "ናበይ?" "ናብቲ።" ብኢዱ መልከተለይ። ኣብቲ ጎደና ካልስን ኮስትሞታትን ዝርከብዎም ቀንጠመንጢ ዘርጊሓ ትሸይጥ ናብ ዝነበረት ጓል ኣንስተይቲ ብምምልካት ተተሓሒዝና ኸድና። "ኣታ ዓንጓል፣ ንፋጥካ ፊጥ በሎ።" ቅርብ ክብላ ገናሓቶ። ኣይተገደሰን። ዝያዳ ዘረባኣ እታ ካብ ዓቐኑ ንላዕሊ ኮይና ኣብ ክንዲ ቁልፊ ብገመድ ተኣሲራ እናሻብ ትወርድ፣ እናሻብ ትስሕባ ዝነበረ ስርኡ ዝዓጠጠቶ ይመስል። ኣቑሑቱ ኣቐሚጡ፣ "ሓንቲ ሽጋላ" ብምባል ነታ ዝሃብክዎ 100 ናቕፋ ናብ ኣዲኡ ኣረኪቡ ናብ ሕቑፋ ተሸጎጠ። "ባኮ ሽጋራ ማንቸስተር" በልክዋ፣ ሓንቲ ፍረ ዝሃበኒ ንኸይመስላ። ብጫፍ ናይቲ ጌራቶ ዝነበረት መጎልበቢ ንፋጡ ድሕሪ ምጽራግ፣ ካብታ ኣብ መቐምነታ ሓቢኣታ ዝጸንሐት ቦርሳ ዝተዓጻጸፈ ገንዘብ ኣውፂኣ ምፍቃድ ጀመረት። መልክዓ ዝተባሃልኩላ። ኣብ ጫፍ ኣፍንጫኣ ዝነበረት ማዳን ምኽርፋሕ መዓጓጉርታን ርእየ፣ ኣብዚ ጎደና ንውሕ ንዝበለ ግዜያት ከም ዝሰርሐት ጠርጠርኩ። ብመንዲል ዝተሓየረ ጸጉራ፣ ምስቲ ኣብ ልዕሊ ሃሳስ ሰማያዊ ቀሚሻ ደሪባቶ ዝነበረት ሮዛ ቱታ ጃኬት ርእየ እውን ኣንጋህ ኣቢላ ዝወፈረት ወይ ኣምሰይ ኣቢላ ንገዛ ትምለስ ከም እትኸውን ጠርጠርኩ። መልክዓ ግን ኣይሓደሰንን። ኣበይ ኸ ዝፈልጣ? ማልስ ክትበኒ ናባይ ቁሊሕ ድሕሪ ምባል ብዓውታ ስመይ ጸውዐት። ድምጻ እሞ ኸኣ ብርግጽ እፈልጦ እየ። ፍሽኽ ምስ በለት፣ ፍንጮ ዝተሓወሰን ሕሰም ዘይረኻኸበለን ዝመስላ ኣስናና መንነታ ዘከራኒ። "ሕሪቲ?" ሓውሲ ምግራምን ምስንባድን ተሓዋዊስኒ ተጠምጢመ ሰዓምክዋ። ንቡር ሰላምታ ክንውድእ ግን እኹል ግዜ ኣይነበረን። ሃንደበት ዝነበርናዮ ኣከባቢ ብዕግርግር ተሓመሰ። ሕሪቲ እንታይ እዋን ካብ ኢደይ ተላቒቓ እንታይ እዋን ነታ ኣብ ጎደና ኮይና ትጻወት ዝነበረት ቆልዓ ኣልዒላታ። እንታይ እዋን ንብረታ ጠራኒፋ ክሳብ ዝገርመኒ፣ ኣብ ናይ ቋሕሰም ግዜ ንቺታ ብዝዳረግ ፍጥነት ክትሕምበብ ጀመረት። "ምኑችቤ! ምኑችቤ!" ዝሃድሙ ዝነበሩ ሸቃጦ ዝደጋግምዎ ድምጺ እዩ ነይሩ። ሓንቲ ርጉድ ኢላ ትርከቦም ሓሙሽተ ናይ ክፍሊ ውትህድርና ምምሕዳር ከተማ ወይ ብተለምዶ ሙኒችቤ ተባሂሉ ዝጽዋዕ ኣሃዱ ልብሲ ዝለበሱ ሰባት እግሪ እግሪ እቶም ዝሃድሙ ዝነበሩ ጉያ ተተሓሓዝዎ። ሰባት ተኣምር ይምስክሩ ከም ዘለዉ ኣበየ ኩርናዕ ናይቲ ጎደና ተጸጊዖም ነቲ ምርኢት ክዕዘቡ ክመርጹ እንከለዉ፣ ኣነ ንርከቦም ውሑዳት ድማ ነቲ ካብ ኣስቤዛቶም ሸቃጦ ዘርጠብጠብ እናበለ ዝወድቕ ዝነበረ ቀንጠመንጢ ክንኣራሪ ጀመርና። ኣይጸንሐን ወዲ ሕርይቲ ተዓንቂፉ ክወድቕ ረኣኽዎ። ብስንባደ ካብ ናይ ኣዲኡ ብዘይሰንፍ ጉያ ናብኡ ኣምራሕኩ። ብርእሱ ስለ ዝዓለበ ኣብ የማናይ ሸነኽ ግንባሩ ተፈጊኡ ደም ክፈስስ ጀመረ። እዝኒ ብዝስንጠቕ ድምጺ ብኽያት ተተሓሓዞ። ብኽያቱ ጉያ ናይቶም ሙኒችቤ፣ ዕግርግር ናይቲ ዕዳጋ፣ በቃ ነቲ ኣብ ፊልምታት ጥራይ ዝርእዮ መወዳእታ ዓለም ኣዘከረኒ። እቲ ዝገረመኒ ሓደ ካብቶም ሓሙሽተ ሙኒችቤዮ ካብ ጉይኡ ንድሕሪት ተመሊሱ ነቲ እቶም ሸቃጦ ክጎዩ እንከለዉ ዝወደቖም ሸቐጣ ሸቐጥ ንኽህቦ ክእዘኒ ምስ ሓሰበ እዩ። ብሕርቃን ኣይበካን እዩ ትበጽሕ ብጻሕ። ንወዲ ሕርይቲ ደሙ ክዓግት እናተቓለስኩ መለስኩ። እቲ ሙኒችቤ ኣይተኸታዓንን። ካልኦት ብጾቱ ድሮ ካብቶም ስእነት ገዲድዎም ድራር እለቶም ንምርካብ ኣብቲ ጎደና ዝወፈሩ ሸቃጦ ዝኣኻኸብዎ ንብረት ሒዞም ስለ ዝመጽዎም ንዓይ ገዲፉ ናብኦም ከደ። ደም ወዲ ሕርይቲ ክዓግት ቀሊል ኣይነበረን። ብዓቢኡ ካብቲ ምስ ሙኒችቤ ክትጓየ ዝኸደቶ ስለ ዘይተመልሰት ክሻቐል ጀመርኩ። ኣውቶቡሰይ እንተሓሊፋ ኣበይ እየ ዝሓድሮ? ቀዳመይቲ ናብ ኣእምሮይ ዝመጸት ሕቶ ነበረት። ቦታይ ዓሰብ ኮይኑ ፐርሰናል ብርጌድ እየ። ሎሚ ድሕሪ 3 ዓመት እየ ንገዛይ ክምለስ። ናብታ ድሕሪ ሕጽኖት ዘይተመለስኳ ንእደይ፣ ናብታ ድሕሪ ምንድሶት ዘይረኣኽዋ መርዓተይ፣ ናብታ ብዕላል እግሪ ተኺላ ተባሂሉ ዝተነገረኒ ዘይረኣኽዋ ጓለይ። ኣውቶቡሳት ዓዲ ቀይሕ ሰዓት 3 ክውድኣ ምዃነን ስለ ዝፈልጥ፣ ካብተን ዝርካበን ገንዘበይ ኣብ ሆቴል ክሓድር ዝደልዮ ኣይነበረን። ዝያዳ ግን እቲ ስሙ እኳ ንኽሓቶ ዕድል ዘይረኸብኩ ሓልዮተይ ዝጽበ ዝነበረ ህጻን ኣሕሰበኒ። ኣብቲ ከባቢ ዝነበረ በዓል ድኳን ኣርኮልን ጡጥን ሒዙ መጸኒ። ቅድሚ ቀዳማይ ረድኤት ምሃበይ፣ "መን እሞ ሽምካ?" ሓተትክዎ። "እሰይ!" ዋላ ቃንዛ በርቲዕዎ ክነሱ፣ ቅልጥፍ ኢልካ ናይ ምምላስ ኣመሉ ግን ኣይገደፎን። "እሰይ ወደይ፣ እዛ ፈውሲ ቁሩብ ቀጭቀጭ ከተብለካ እንድያ፣ ተተጸሚምካያ ፓስታ ክገዝኣልካ እየ።" ብርእሱ ናይ እወንታ ምልክት ነቕነቐለይ። ኣርኮል ዝጠልቀየ ጡጥ ኣብ ቁስሉ ምስ ኣዕለብኩሉ ግን ኣውያት ተተሓሓዞ። ዕድል ክንገብር ገና ኣውያት ኣብ ምጅማሩ ኣዲኡ ሳንጣኣ ሒዛ ክትመጽእ ካብ ማዕዶ ረኣኽዋ። "እውይ ወደይ!" ሕጂ እውን ጉያ ተተሓሓዘቶ። ወይለይ፣ ሕርይቲ ሎሚ ትጎዮ ዘላ እንተዝድመር ክልተ ግዜ ማራቶን ምዘረታ። ምስ ውሽጠይ ሰሓቕኩ። ብሓኒኡ እቶ እሰይ ሓብቱን ኣዲኡን ምስ ረኣየ ቃንዝኡ ረሲዑ፣ ነታ ነቢዑ ኢላ ደድሕሪኡ ትነብዕ ዝነበረት ሓብቱ ንብዓታ ብምድራዝ ምጽዋት ጀመሩ። ኣብ ኢደይ ዝነበረ ንብረት ሃብክዋ። ብታህዋኽ ኣብ ሳንጣ እናእተወት፣ "የቐንየለይ ወደይ፣ እዞም ዕወዳት ጉም ኣቢሎምኒ ነይሮም። ከምዚ ክትጓየዩ ግን ቆልዑ ኣይጠፍኡኽን?" "ኣይጠፍኡንን እዮም። ኣብታ ኩርናዕ ኢና ንራኸብ ከምዚ እንተጋጢሙ።" ናብታ ፈለማ ንወዳ ዝረኸብክዎ ኩርናዕ ኣመልከተትለይ። "ኣንታ ንስኻ እንዶ ግዳ በየን በየን በሪቕካ ሎማዓንቲ?" "ካብ ቦታይ ሎሚ እየ መጽየ፣ ንዓዲ ክኸይድ ኣለኹ።" "ወይ ሓወይ፣ እሞ እግርኻ ኣይሰበርካን? ኣበይ ከ ቦታኻ?" "ዓሰብ።" ሕርይቲ ዝም በለት። ንዘረባ ተሃዊኸ ስቕታኣ ክኾልፎ ኣይደለኹን። ስቕታን ዕላልን ኩሉ ዘጸብቐላ ሄዋን እያ። እዚ ሎሚ መንዲል ቆሊፍዎ ዘሎ ጸጉራ፣ ኣብታ ኣነ ዝተላለኽዋ እዋን ኣብ ሕቖኣ ከም ሮማድስ ፋሕፊሑ ክስዕስዕ ንረኣዪ ዘህንን ነበረ። ሌላና ኣብ ሃይስኩል እዩ። ኣብ ኣስመራ ምስ ዝቕመጥ ኣኮይ ኮይነ ናይ ካልኣይ ደረጃ ትምህርተይ ክከታተል ኣብ ዝመጻኹሉ፣ ኣኮይ ናብ ቀጽሪ ቤት ትምህርቲ ቀይሕ ባሕሪ ኣብጺሑኒ ምስ ከደ፣ ዝፈልጦ ተመሃራይ ስለ ዘይነበረ፣ ንበይነይ ኣብቲ ቀጽሪ ዕግሽግሽ እናበልኩ፣ ሕርይቲ ምስ መሓዛኣ ክመጻ ረኣኽወን። ርእይ እንከብላ፣ ናብ ጽልሚ ዝኸደ ከደራይ ሕብሪ ቆርበታ፣ ምስ ንፋስ ስዕስዕ ለምሽ ጨጉራ፣ ምስ ዲቪዛኣ ተቓጺጸን ንፋስ ኣዱንያ ንምስትምቓር ክቃለሳ ዝተወጠራ ኣጥባታ። በቃ፣ ብሓደ እዋን ነፍሲ ወከፎም ኣብ ጠርዘ ጽባቐ ሓኺሮም ዝወዳደሩ ዝመስሉ ክፋላት ኣካላታ ምስ ረኣኹ፣ ከስተማቕሮ እምበር ክገልጾ ዓቕሚ ዝሓጸረኒ ስምዒት ተሰማዓኒ። ሰላምታ ድሕሪ ምሃብ፣ ቁጽሪ ክፍለይ ነጊረ ከተርእየኒ ተወከስክዋ። "ሓድሽ ኢኻ ምሽ?" ርእሰይ ብእወንታ ነቕነቕኩ። "ደቂ ክላስ ኢና፣ ሕርይቲ ትበሃል።" ኢዳ ንሰላምታ ወርወረትለይ። "ቢንያም።" ዓጸፋ መለስኩላ። ቢንያም። ካብታ ኣትየ ዝጸናሕኩ ዕላል ምስታ ናይ ቀደም ሕርይቲ፣ ድምጺ ናይዛ 15 ዓመታት ድሒረ ዝረኽባ ዘለኹ ሕርይቲ ኣበራበረኒ። "ናበይ ደኣ ገይሽካ?" ከባድ ሕቶ ኣምጸት። ናብ ቀደም ከመይ ጌርና ተላሊና እንድየ ክዝክር ጸኒሐ። ዘኪርካዮ? ዘኪረዮ እወ። ርእይ ከተብለኒ ብፍቕሪ ዛዕ ዝበልክለይ እንኮ እዋን ንስኺ ጥራይ እንዲኺ። ጊስ? መላእ ኣካላታ እናተነኽነኸ ካብ ልባ ሰሓቐት። ሕርይትዋየ፣ ኬድና በለ ብሩኽ ምሸት። ሰብ ጽባሕ በለና። ብማዕዶ ዝጸንሐት መሻቐጥታ ሳንጣ ተሰኪማ ክትፋነዋ ጀመረት። ብስንባደ ሰዓተይ ቁሊሕ በልኩ። 5:30 ድሕሪ ቀትሪ። ኦሮማይ፣ ኣውቶቡስ ሓሊፋ ማለት እዩ። ካብተን ዝርካበን ንዓመታት ዕረፍቲ ምስ መጻኹ፣ ንገዛና ዚንጎ ክገብረሎም ኢለ ዘቋነጠርክወን ገንዘብ ናይ ሆቴል ክኸፍል እየ ማለት እዩ። ኢታ ቢኒ፣ ደሓን ዲኻ ደኣ ዝሰንበድካ ትመስል? ሕርይቲ ክሳብ ሎሚ ንምቅይያር ስምዒታተይ ከተለልዮ ከም ዘይትሽገር ኣስተውዓልኩ። ደሓን እየ ሕርይቲ ሓብተይ፣ ሕጂ ክፋንወኪ ሆቴል ከይመልኣኒ ብእዋኑ ዓራተይ ክሕዝ። ካልእ መዓልቲ ክንራኸብ ቴሌፎንኪ ሃብኒ። ሕርይቲ ብስቕታ ሳንጣኣ ጠራነፈት። ንዓናይ ደኣ ምሳና ገናይ። ደይ ሎሚ ተረኺብካስ እንዳ ሓብትኻ እንከሎ ሆቴል ክትሓድር? ክትስሕቕ ዝጽግም ኣይኮነን። ኣነ እውን ብዙሕ ዝዕለል ከም ዝህልወና ስለ ዝፈልጥ ቀልዓለም ክገብር ኣይደለኹን። ብዘይ ንሱ ቡነይ እኳ ዝሰቲ። ንእግረ መንገደይ ንደቃ ፓስተ ገዚእናሎም ኣውቶቡስ ቁጽሪ 4 ተሰቒጥና ናብ ጎዳይፍ ተመርቀፍና። ገዛ እንዳ ሕርይቲ ኣሰንባዲት እያ። ኣብ ከባቢ ብሎኮ ጎዳይፍ ዝተደኮነት ኮይና፣ ካብ ገዛ ክትብላ መደቀሲ ከልቢ ክትብላ ትቐልል። ዝኣረገ ዚንጎ፣ ዝተቐደደ ፊስቶ፣ ቴንዳን ጣውላን ተሓጋጊዞም ከቑምዋ ዝፈትኑ እሞ፣ ኣደልዲሎም ከቑምዋ ዝተጸገሙ መደቀሲ ከልቢ። ንውሽጢ ኣብ እተምርሓሉ ግን፣ ውሽጣዊ መናድቕ ናይታ ግድግዳ ብሰማያዊ ቴንዳ ተሸፊኑ፣ ገለ ጽባቐ ከልቢ ሳይመጣጠር፣ ብማይ ተረብሪቡ ዝተኾስተረ ምድሪ ቤት፣ ሕርይቲ ንግድግዳኣ ብጽፈት ከም ትሕዛ ይምስክር። ሓንቲ ጊባቦ ዝተሰቕላ ናይ ማይ ጎማ፣ ሓንቲ ከም ጣውላ ተገልግል ሳንዱቕ፣ ኣቑሑት ቡንን ሓንቲ ናይ 14 ኢንች ቴሌቪዥንን ይርከባ። ንዕኡ ሰጊርካ ኣብ ፈቖዶ ኩርናዕ ዝተጠቅዐ ስእሊ መላእኽቲ ብዝሑ ርእየ። ሕርይቲ ሓደው ናብራ ከቐለላ፣ ሓደው ግድግዳኣ ደቂሳ እንከላ ወዲቓ ከይትጸቕጣ ክሕልው እምነት ኣብቶም መላእኽቲ ከም ዘንበረት ጠርጠርኩ። ኣብ መንጎ ስእሊ እቶም መላእኽቲ ክልተ ደቂ ሕርይቲ ማዕረ ንማዕረ ቆይሞም ዝወሰድዎ ስእሊ ድሕሪ ምስጋር፣ ሕርይቲ ምስ በዓል ቤታ ግርማይ ተሓቋቒፎም ዝተሳእልዎ ስእሊ ይርከብ። ገዛና እሞ ከመይ ረኺብካያ? ኣቑሑት ቡን ንኽትቀራርብ ምስውስው ክትብል ድሕሪ ምጽናሕ ሓተተትኒ። ግርም፣ ግርም ገዛ እያ። ጽፍፍቲ። እታ ገዛ ጽብቕቲ ገዛ ኣይኮነን፣ ገዛ ክትበሃል እውን ዘብቅዕ ዓቕሚ ኣይነበራን። ሃሰውሰው ኢለ ዝሰኣንኩላ ጽባቐ ንምክሓስ እየ እምበኣር ጽፍፍቲ ክብል ዝወሰንኩ። እሰይ ወዳ ንእግረይ ዝኾን ማይ ኣምጽኣለይ። ቅልጣፍኡ ኣብ ጎደና ጥራይ ኣይኮነን። ዘይከምቲ ዋዒኡ ምእዙዝን ስነ ስርዓተኛን ምዃኑ ንምስትውዓል ግዜን ልቦናን ዝሓትት ኣይኮነን። ሻሕ ሻሕ ንዝብል ድምጺ መንከሽከሽ ጸጸኒሑ ንፋስ ዘነደሮ ድምጺ ዚንጎ ይውሕጦ እኳ እንተነበረ፣ እግረይ ናብ ዝሑል ማይ ኣሊኸ፣ ሃገግታ ናይቲ ዝቑሎ ዝነበረ ቡን ብዘሻተትኩ፣ ናይ ድኻምን ሓሳብ ንመንፈሰይ በኒኑ ኣዝዩ ፈኾሰኒ። ከመይ ከመይ ገይራ ኣብዛ ዓሊባ ትብል ትህሉ? ሕርይቲ ኣብ ሓንጎለይ ዝነበረ ሕቶ ንነብሳ ሓቲታ ዕላል ክትጅምር ተዳለወት። ብስቕታ ርእሰይ ነቕነቕኩላ። ሰብኣይ ኣላሊኻዮ ኣለኻ ምሽ? ሰሓቕኩዋ። እቲ ቀደም ሓለቓ ክፍልና ዝነበረ እዩ። ምስ ሕርይቲ ኮፍ ኢልካ ኢሉ ብቕንኢ ስለ ዝሓርር፣ ደቂ ገዛውቱ ኣኪቡ ከፈራርሃንን ከቐጥቅጠንን ዝውዕል ዝነበረ ግርማይ እዩ። ወዮ ደኣ፣ ዘይሰብኣይ ከይትብለኒ ፈሪሀ ኣይነግራን ነይረ እምበር፣ ንዓ ንገዝኣ ኣፋንያ ክምለስ እንከለኹ ኣብ መንገዲ ስለ ዝቃጸወኒ፣ ንጽብሒቱ ክሳብ ዝርስዖ ወትሩ፣ ድሕሪ ሕጂ ኣየፋንዋን እየ ኢለ ምስ ነብሰይ ቃል ክኣቱ ይዝከረኒ። ምስ ወግሐ ግን ናፍቖታ ንኹሉ እዩ ዘረስዕ። ደጊመ ከፋንዋ ይህንጠ። ነዚ መሰክሕ ሰብኣይ ከ ከመይ ገይረ ክርስዖ? ሕጅስ ንሳ እውን ሰሓቐት። ኣብቲ ሰሓቓ እቲ ዝወዓለቶን ቤታ ዝጾሮን ምረት ኣይተንብበላን። ሓዳሽ ሕርይቲ ትመስል። ንስኻ ደሃይ ምስ ኣጥፋእካ ግርማ እዩ እናተመላለሰ ዘጸናንዓኒ ነይሩ። በቃ ብኡ ጌርና ተፋቒርና። ጠፊእካ ዶ? ቀሪበ ምስ ፈለጥኩዎስ ደሓን ኢታ። ብድሕሪኡ ከም ገለ ክንብል ጥንሲ ኣጋጢሙ። ገዛ ስለ ዘይተቐበልዎ ሰጒጎምኒ። ከምኣ ኢልና ሓዳርና ወጺእና። ንኽትቅጽል ርእሰይ ነቕነቕኩላ። እቲ ቀዳማይ ጥንሲ የህ ኣይቆመለይን። ንግርማይ ድማ ነገር ወተሃደር ዶ ጠፊእካ? ኣብ ዓመታት እዩ ዝመጽእ። ዛንታይ ትነግረኒ ዘላ ኮይኑ ተሰማዓኒ። ግን ሕጂ እውን ንኽትቅጽል ርእሰይ ነቕነቕኩላ። ሓዳር ምስ ወጻና ኩሉ ኩሉ ድሕሪ 7 ዓመት ኢና ንእሰይ ኣምጺና። ሽዑስ ግርማይ እውን ውላደይ ከይረኣኹ ኣይከይድን ኢሉ 2 ዓመት ኣብዚ ኮብሊሉ። ኣብኣ እንከለና ንሩፍታ ደጊምና። ሩፍታ? ብውሽጠይ ኣድመጽኩ። ስም ጓለይ እውን ሩፍታ እዩ። ጽባሕ ከም ዝሓይሽ ስለ እንኣምን ዶ ይኸውን? ንሎሚ ቀቢጽና፣ ነቶም ጽባሕና ዝኾኑ ውሉድና፣ እቲ ሎሚ ዘይረኸብናዮ እሰይ፣ ሩፍታ እናበልና ንስይሞ። ግን ኣብዛ ሃገር ጽባሕ ካብ ሎሚ ከም ዝሓይሽ እንታይ መረጋገጺ ኣለና? ንጽባሕ ክንብል ክንደይ ሎምታት ብቓንዛ ሓሊፍናየን ኣለና። ሰብ ንሎሚ ድዩ ክነብር ዘለዎ ንጽባሕ? ዘይተሓስበ ማዕበል ሓሳባት ዘነበኒ። ደሓን ትእቶ ሕርይቲ ቡን ከተቃርር ኣይተገደሰትለይን። ብድሕሪኡ ኸ? በልክዋ። ብድሕሪኡ ደኣ ጥምቀት ኣሕልፍ ምስ ኣበለ ኣሃዱኡ ሒዞም ናብ ቦትኡ መሊሶሞ። ብዘይካ ሓንቲ ግዜ ብደብዳበ ደሃይ ኣይገበረን። ንስኻ ኸ? እቲ ቀደም እንታይ ኾንካ ኢኻ ብኡ ኣቢልካ ደሃይ ኣጥፊእካ? ፈሪሐያ ዝጸናሕኩ ሕቶ ሰንደወትለይ። ምስ ሕርይቲ ን2 ዓመታት ድሕሪ ምኻድና፣ ክራማት ኮይኑ ንስድራይ ማሕረስ ክሕግዞም ኢለ ምስ ከድኩ፣ ብኡ ኣቢለ ኣይተመለስክዋን። ኣለኻ ዶ? በይንኻ ካብ ምዕላል ኣውጻእትኒ። ኣለኹ። እታ ክረምቲ ናብ ዓዲ ምስ ተመለስኩ፣ ወዲ ሓትነይ ምሳይ ከይዱ ነይሩ። ሳሙኤል ትዝክርዮ ኢኺ ምሽ? ርእሳ ብእወንታ ነቕነቐትለይ። በቃ፣ ምስ ሳሙኤል ንግደት ኢልና ናብ ሰንዓፈ ከድና። ንእግረ መንገድና ከዛውሮ ኢለ። ንምሸቱ ሳሙኤል ለይቲ ተሲኡ ስግረ ዶብ ከይዱ ሓዲሩ። ንዓይ ወጋሕታ ወተሃደራት መጺኦም ማስጋራ ኢኻ ኢሎም ኣሲሮምኒ። ብኣ ገይረ ማእሰርቲ ተዓሊም ገለ ክብል ክረኽበኪ ኣይከኣልኩን። ዝንታ ሰፈነ። ሕርይቲ ምናልባት ከምዚ ገይረ ነይረ እንተዝኸውን እናበለት ዘይወሰደቶም ውሳነታት ዘይወሰድዋ ቦታ ትጸባጽብ ነይራ መስለኒ። ኣነ እውን ከምኡ ክገብር ፈተንኩ። ኣብታ ክረምቲ ንዓዲ እንተዘይምለስ፣ ካብ ዓዲ ንንግደት ተዘይከይድ፣ ወዘተ። ዝገንፈለት ቡን ግን ንኽልቴና ኣበራበረትና። ስድራኸ ክሳብ ሕጂ ይቕረ ይገበሩልክን ማለት ድዩ? ነቲ ስቕታ ክሰብር ቡና ምስ ኣጋናፈለት ሓተትክዋ። የዒንቲ ሕርይቲ ቀይሐ። ሃንደበት ነሪ ዘዕለቕለቖ ገጻ ነብሪ መሰለ። ስና ነኸሰት። ክሳብ ሕጂ ደኣ ኣይተዓረቕናን። ከምዛ ዝረኣኸያ ኣብዛ ጎደና ክነብር እናረኣዩኒ፣ ኣብዛ ገዛ ከም ዝቕመጥ እናፈለጡ ልቦም ጨኪኑ። ብቐዳማይ ግን ክልምኖም ከይደ ነይረ። ድኻ ምዃን ሕሱም እዩ። ፈቕ ኢላ ነብዐት። እንታይ ኢለ ከም ዝእብዳ ጠፍኣኒ። ውራይ ጸወታኦም ክገብሩ ድምጺ ኣጥፊኦም ዝጸንሑ ደቃ ብየማነ ጸጋማ ዓጒጎም፣ እሰይ በታ ንፋጡ ዝደርዘላ እጅግኡ ንብዓታ ክጸርገላ እንከሎ፣ ሩፍታ ማማ ኣጆኺ እናበለት መንከሳ ክትሕዛ ርእየ። ንሶም ከጸናንዕዋ ስቕታ መረጽኩ። ርኹባት ስድራ ሕርይቲ ክሳብ ክንድዚ ጓሎም ዘጽልኦም ምኽንያት ግን ኣይተዋሕጠለይን። ኣብዚ ግዜ እዚ ካብ ሓዳር ወጻኢ ወሊድኪ ኢልካ ክሳብ ክንድኡ ልቢ ምትራር ቅቡል ኮይኑ ኣይተሰማዓንን። ሕርይቲ ባዕላ ንብዓታ ጸራሪጋ፣ "እሰይ ወደይ፣ ኪድ እሞ ነዚ ጋሻ ባጀላኻ ርእዮ" ክትብሎን ከም ኣመሉ ከም ሮኬት ተወንጭፉ ክኸይድን ሓደ ኮነ። ሕጂ እውን ኣብቲ ብዘይካ ፍቕሪ ወላዲት ካልእ ብርሃን ዘይብሉ ዝመስል ገዛ ፍቕሮም ርእየ ሰሓቕኩ። እሰይ መመሊሱ ፍሽኽ ዘብል ህጻን እዩ ነይሩ። ንህልካ ለንቅነ እዚ ግድግዳ ዘይሕጋዊ ኢሎም ከነፍርሶ ስለ ዝኾንና ገዛ ቀይሩ ኢሎም ወረቐት ሰዲዶምልና። ንስድራይ ገዛ ሃቡኒ ኢለ ክልምኖም ከይደ። ስቕ ኢልካ እዩ። የዒንታ ናብታ ቱክቱክ ትብል ዝነበረት ጀበና ተኺላ ናብ ዝንታ ኣተወት። ኣብዛ መሬት ዘሎ ሕሰም ተቋዳሲኡ ስለ ዝኾንኩ ኣይሓደሰንን። ግን ኣብዛ ብዘይ ዕረፍቲ ንዓመታት ነገልግለላ ሃገር ኣንስትና ብድሕሬና ዘሕልፍኦ ወጽዓ ብዓጀብ ካብታ ናይ ሓደ እዋን ኣፍቃሪተይ ነበር ክርኢ እንከለኹ ሓድሽ ትርጉም ሃበኒ። ኣሕ! ኣዕሚቐ ኣስተንፈስኩ። ግን ሕጂ እውን እሰይ ነቲ ወጥሪ ሰበሮ። እንካ! ናይ ቀዳማይ ክፍሊ ባጀልኡ ናብ ኣፍንጫይ ኣወጣወጦ። ብተገዳስነት ባጀልኡ ክርኢ ጀመርኩ። ንዓስከ ሰዓመኒ። ካብ ክፍሉ ቀዳማይ ከም ዝወጸ ምስ ኣንበብኩ ዝበልክዎ ነበረ። እናተሸማረረ መጺኡ ሰዓመኒ። ኣብ መዓጋጉርተይ ዝተረፈ ንፋጡ ባዕሉ በታ ንኹሉ ዝጥቀመላ እጅጉ ኣሐበሰለይ። እንደገና ሰሓቕኩ። ሕርይቲ ቡና ክሳብ ትቐድሕ ነታ ባጀላ ኣጸቢቐ ጠመትክዋ። እሰይ ግርማይ ተኽለ። ደገምክዋ። ሰለስክዋ። ረባዕክዋ። ገለ ነገር ሕርኽርኽ በለኒ። ንዓስከ እሰይ? ኣብ ጥቓይ መጺኡ ቆመ። መን እዩ ሽምካ? እሰይ። እሰይ መን? እሰይ ግርማይ። ግርማይ መን? ግርማይ ተኽለ። ተኽለ መን? ደው በለ። ተኽለ መን ድዩ እሰይ ወደይ? ሕርይቲ ኣብ መንጎ ኣተወት። ተኽለ ኣብርሃም። ኣንበሳ፣ ብራቮ። ርእሱ ደራረስክዎ። ኣብ ውሽጠይ ግን ኣፍ ልበይ ተዓቢሱ ትንፋስ ክሓጽረኒ ተፈለጠኒ። ንደገ ክወጽእ ተሃወኽኩ። ከረጋግጽ ተረበጽኩ። ሽጋራ ክስሕብ እየ ኣብዛ ኣፍ ደገ ሕርይቲ። ብኽንደይ ቃልሲ ድምጺ ኣውጻእኹ። ኣይ፣ ክሳብ ሕጂ ገደፍካያን? እንታይ ክትዓብሰልካ እያ ወደይ? ሕርይቲ ከምቲ ቀደም ሽጋራ ክስሕብ ክብላ እንከለኹ ትህበኒ ዝነበረት ግብረ መልሲ ደገመትለይ። ደሓን ስቕ በሊ። ሕጂ ኸ ግደፋ ዝብል ማዕዳ ዲኺ ክትጅምሪ ደሊኺ? ተዋዘኹ። ፎእ፣ ልባ ከተዕረካ እያ። ክሳብ ኣወል ሰቲ ከማን ኣይትዕገስን? ወልፊ እንድያ። ኣሕጽር ኣቢለ መሊሰላ፣ ሳንጣይ ኣልዓልኩ። ሳንጣኻ ኸ ናበይ ኢልካዮ? ሓተተት ሕርይቲ። ሽጋራይ ኣብኡ እንድየ እትየ ዘለኹ። ካልእ ዘረባ ከየስዓበት ሰላሕ ኢለ ወጻእኩ። ኣብ ግዳም ሰፊሩ ዝነበረ ዓይንኻ ዘንቁረሉ ዘይትርእየሉ ጸላም፣ ዝደለኽዋ ወረቓቕቲ ዝሓዘት ፋይል ካብ ምርካብ ኣይዓገተንን። ካብቲ ተገፍቲኑ ዝነበረ ማዕጾ እንዳ ሕርይቲ ብዝወጽእ ብርሃን ተሓጊዘ ከንብብ ሓሰብኩ። ግን ሃንደበት ሕርይቲ ደገ እንተወጸት ከ ብምባል ብድሕሪ ገዛ ተጠውየ ከገናጽል ወሰንኩ። ኣብ ውሽጢ ልበይ ካብ ኣሃዱና ክብገስ እንከለኹ፣ ናብቲ ኣብ ማይ ሰራው ዝርከብ ቀንዲ ቤት ጽሕፈት ክፍለ ሰራዊትና ከብጽሖ ዝተዋህበኒ ዝርዝር ኣስማት ነይሩ። ገለ ካብኡ ዝርዝር ኣስማት ምሳና ዘለዉን ዝሃደሙን እሱራት ዝሓዘ ክኸውን እንከሎ፣ እታ ዝረበሸትኒ ስም ግን ናይ ሓደ ኣባል ሳልሳይ ሓይሊ፣ ማለት ሓለዋ ተሃድሶ ዝነበራ ፋይል እያ ነይራ። ዝርዝር ኣማውታ ናይዚ ኣባል ሰሚዐዮ ነይረ። ፍልይ ዝበለ ስለ ዝኾነ ኣይረሳዕክዎን። ን2 ዓመታት ኣብ ተሃድሶ ተኣሲሩ ጸኒሑ፣ ኣባል ሓለዋ ተሃድሶ ምስ ኮነ፣ ኣብ 2 ሰሙኑ እሱር ስለ ዝሃደሞ ነብሱ ኣጥፊኡ ዝብል ዕላል ነቶም ኣብ ቤት ጽሕፈት ዳበርጌድ ዝነበርና ደንጉዩ መጺና። መብዛሕትኡ ግዜ ቤት ጽሕፈትና ካብቲ ሓይልታት ዝርከብኦ ቦታታት ርሕቕ ዝበለ ስለ ዝኾነ፣ ነፍሲ ወከፍ ኣባል ብገጽ ኣይፈልጦን እየ። ዝርዝር ኣስማት ግን ምስ ኣድራሽኦም ከይተረፈ ኣብ ኣእምሮይ ሰፈሩ። ክርቢት ሸርጢጠ ብውሽጠይ ተጋግየ ክህሉ እናጸለኹ ነታ ወረቐት ኣብራህክዋ። ኣምላኽ ግን ጸሎት ወተሃደር ክምልስ ስለ ዘጸግሞ ድዩ ወይስ ድሮ ዝሞተ ሰብ ምምላስ ስለ ዘይከኣሎ እንድዒ፣ እቲ ዘንብቦ ዝነበርኩ ስም ምስቲ እሰይ ወዲ ሕርይቲ ዝነገረኒ ሓደ ነበረ። ስም ግርማይ ተኽለ ኣብርሃም። ቦታ መስዋእቲ ባዳ። ምኽንያት መስዋእቲ ዳሽ። ምሉእ ነብሰይ ኣንፈጥፈጠ። ካብ ዝተኾርመኹዎ ምትሳእ ሰኣንኩ። እታ ምጽኣት ሰብኣያ ብሃንቀውታ ትጽበ ሕርይቲ። እታ ሰብኣያ ሃገር ብምግልጋሉ ብናብራ ዝተቐጽዐት ሕርይቲ። እታ ኪዳና ኣብ ዝሕልዋ ሃገር ኣብ ጎደናታት ደቃ ከይትዕንግል ብምንቹብ ቤት ትህደን ሕርይቲ። እታ ሰብኣያ ኣብ ዝሞተላ ሃገር መስፈሪ ቦታ ስኢና ብዚንጎ ዝረቅዓቶ ቤት ክፈርሳ ዝተፈርደት ሕርይቲ። እታ ሰብኣያ ንሃገር ኣውፊራ መጽለሊ ክትስእን ዝተወሰነላ፣ ቤታ ብምጽናዕ ልዕሊ እቲ ናብ ሰራዊት ዝወፈረ በዓል ቤታ ብተዘዋዋሪ ንሃገራ ዘገልገለት ሕርይቲ። እዚ ክትፍደ? ምስ ነብሰይ ተማጎትኩ። ዘለኹዎ ህይወትን ህይወት ስድራይን እውን ካብ ናይ ሕርይቲ ዝሓይሽ ከም ዘይኮነ ተሰወጠኒ። ሽጋራይ ከይሰሓብኩላ ኣብ ኢደይ እንከላ ስለ ዝጠፍአት፣ ካልእ ሽጋራ ወላዕኩ። ነቲ ባዶ ዝተረፈ ውሽጠይ ብትኪ ንምምላእ ኣዕሚቐ ድሕሪ ምስሓበይ ኣበርቲዐ ኣስተንፈስኩ። ውሽጠይ ቁሩብ ፈኾሰኒ። ተመሊሰ ኣትየ፣ ብኸመይ ንሕርይቲ ክሳብ ቡን ትውድእ ከዕልላ እየ ግድል ነበረ። ኣብ ገዛ ሕርይቲ ነዊሕ ንዘይምጽናሕ ኣንጊሀ ክነቅል ምዃነይ ግን ርጉጽ ነበረ። ድሕሪ እዚ ፍጻመ ኣብ ቤት ሕርይቲ፣ ኣብ ቤተይ፣ ኣብ ኣሃዶይ፣ ኮታ ኣብታ ኩለንትናይ ኣሕዲጋ ምስጋና ክትነስኣኒ ዘንቀደት ትመስል ዓደይ ነዊሕ ከይጸንሕ ወሰንኩ። ንግዜኡ ንሕርይቲ ክርእያኒ፣ ንግዜኡ ንሃገረይ ኣይክርእያኒ፣ ክሳብ ዓደይ ጥዕና ትረክብ፣ ንግዜኡ ንሩታን እሰይን ኣይክርእዮምን እየ። ተጻሕፈ ብኣስመሮም ሃይለ፣ ሰነ 2022።